ትሕኪት ማለት ህይወት ብህይወታ ኸላ ምቕባር እዩ። ብዘይ ስራሕ ዝሓልፍ መዓልቲ ዝባኸነ ታሪኽ እዩ። ከምቲ ማይ እንተዘይፈሲሱ ዝገማሚ፣ ሰብ እውን እንተዘይሰሪሑ ይበሊ እዩ። ተንስእ እሞ ዓቕምኻ ንዓለም ኣርእያ። ናይ ጽባሕ ዓወት ሎሚ ኣብ ዝዘራእካዮ ጻዕሪ እዩ ዘሎ። እስቆሮንጦስ ዘይተመርመረ ህይወት ዋጋ የብሉን ይብል። ትሕኪት ግና ንነፍስኻ ካይትምርምራ ዝዓጹ መጋረጃ እዩ። ደገፍቲ ትሕኪት ኩሉ ግዜ ንጽባሕ ይቋጸሩ። ጽባሕ ግና ንሃካያት ትበጽሕ። ንሳቶም ገና ደቂሶም ይጸንሑ። ካብ ድቃስካ ተበራበር እሞ ህይወት ትጽበየካ ኣላ። ዓራትካ ምጭውቲ እያ፣ ግና መቓብር ሕልምኻ እያ። ሎሚ ዝሰልቸወካ ስራሕ ጽባሕ ጥሜት ኮይኑ ይመጽእ። ግዜ ክትቀትል ከለኻ ንርእስኻ ኢኻ ትቐትል ዘለኻ። ካብ ድቃስካ ተንስእ እሞ ዓለም ክትርእየካ ፍቐድ። ስራሕ ጽባቐ እዩ፣ ትሕኪት ግና ናይ ነፍሲ መርዚ እዩ። ትኩር ኩን። ትሕኪት ብስሕተት ስም ዕረፍቲ ትጥቀም እያ። ዕረፍቲ ንዝደኸመ እዩ፣ ትሕኪት ግና ንዘይጀመረ እዩ። እቲ ዝዓበየ ጸላኢ ኣብ ውሽጥኻ ዘሎ ድቃስ እዩ። ንሱ ንናይ ጽባሕ ብርሃንካ ይዓጽዎ። ተንስእ እሞ ንነፍስኻ ብጻዕሪ ኣለልያ። ሓደ ህልኸኛ ትሕኪት ዝሓዞ ሰብ ንህይወቱ ከም መጽሓፍ ከይገልበጣ ይነብር። ገጻት ህይወትካ ክሰፍሩ እንተደሊኻ ብርሃን ጻዕሪ ይሃልኻ። ብዘይ ስራሕ ዝመጽእ ሓጎስ ከም ግዝያዊ ሓላፊ እዩ። ናይ ሓቀኛ ሓጎስ ምንጪ ግና ጻማ ድኻምካ እዩ። ትሕኪት ንኣእምሮኻ ከም ሓጺን ተማምእዎ። ዘይተጠቀምካሉ ክእለት ብህይወትካ ከለኻ ከም ዝሞትካ ይቑጸር። እስቆሮንጦስ ፈለጥኩ ዝብል ንዕኡ ኣይፈልጥን ይብል። ትሕኪት ግና እፈልጥ እየ ኢልካ ካብ ስራሕካ ተብኩረካ መንገዲ እያ። ንቕሓትካ ንተግባርካ ይምርሓዮ። ግዜ ከም ወሓዚ ማይ እያ፣ ንድሕሪት ኣይትምለስን እያ። ትሕኪት ነቲ ማይ ቆይሙ ክገማመ ትገብሮ። ሎሚ ዘይዘራእካዮም ጽባሕ ክትዓጽዶም ኣይትጸበ። ጸሓይ ክትበርቕ ከላ ናይ ስራሕ ድምጺ ይሰማዓካ። ዕላማ ዘይብሉ ምንባር ከም መርከብ ብዘይ መራሒ እዩ። ትሕኪት ካብ ትሑት ንቕሓት እያ ትውለድ። ሰብ ካብ እንስሳ ዝፈልዮ ሓደ ዓቢ ነገር ስራሕ እዩ። እንተ ደቂስካ ዓለም ብዘይካኻ ክትቅጽል እያ፣ ግና ንስኻ ካብ ዓለም ክትተርፍ ኢኻ። ተንስእ እሞ ታሪኽካ ብኢድካ ጸሓፎም። እቲ ዝሓየለ ሰብ ንትህኪቱ ዝሰዓረ እዩ። ዓወት ካብ ሰማይ ኣይትወድቕን እያ፣ ካብ ግንባርካ እያ ትውሕዝ። ትህኪት ጥዑም መግቢ ትቕርበልካ እያ፣ ግን መርዚ ዝሓወሰ እዩ። ብድሕሪኡ ዝመጽእ ሕርቃንን ጣዕሳን ከቢድ እዩ። ሎሚ ድኸም እሞ ጽባሕ ግና ክትሕጎስ ኢኻ። ኣእምሮኻ ንጥፈት እንተዘይረኺቡ ንነፍሱ ክበልዕ ይጅምር። ትህኪት ማለት ንነፍስኻ ምጥማይ ማለት እዩ። ዝበለጸ ህይወት ንምምራሕ ካብ ድቃስካ ንላዕሊ ሕልምኻ ይዓብልል። ደቂስካ ክትሪኦ ዘይኮነስ ነቒሕካ ክትገብሮ እዩ። ስራሕ ጽባቐ እዩ፣ ጻዕሪ ድማ ክብሪ እዩ። እስቆሮንጦስ ፍልጠት ንባህርያትካ ምልላይ እዩ ይብል። ትህኪት ግና ንባህርያትካ ኣብ ጸልማት ተቐምጦ። ሎሚ ዝሓለፈ ግዜ ናይ ጽባሕ ባዶነት እዩ። ተንስእ እሞ ከም ጸሓይ ንዓለም ኣብርሃላ። ጻዕሪ ናይ ናጽነት መንገዲ እዩ። ትህኪት ንልብኻ ተደንዝዞ እያ፣ ንሓንጎልካ ድማ ትዓጽዎ እያ። ብዘይ ጻዕሪ ዝርከብ ክብሪ የለን። እቲ ብሉጽ ግዜኻ ሎሚ እዩ። ጽባሕ ንባዕሉ ስራሕ ኣለዎ። ኣብ መንጎ ትህኪትን ዓወትን ዓቢ ጸገም ኣሎ። ዓቢ ሰብ ክትከውን እንተደሊኻ ካብ ንእሽቶ ስራሕካ ጀምር። ትህኪት ግና ዓቢ ክኸውን እየ እንዳበለት ተደቅሰካ እያ። ብዘይ ተግባር ዝግበር ትምኒት ጥራይ ጎማ እዩ። ትብዓት ማለት ትህኪትካ ስዒርካ ምትንሳእ እዩ። ህይወትካ ኣብ ኢድካ እያ ዘላ። ትህኪት ንሰብ የርክሶ እዩ፣ ጻዕሪ ግና የኽብሮ እዩ። ብድኻምካ ዝመጸት እንጀራ ካብ ኩሉ ጥዕምቲ እያ። ሰነፍ ሰብ ኩሉ ግዜ ምስምስ የብዝሕ፣ ጅግና ግና መንገዲ ይፈጥር። ንመንገድኻ ንምጽራግ ሎሚ ተንስእ። ኣብ ዓለም ክልተ ዓይነት ሰባት ኣለዉ፣ እቶም ዝሰርሑን እቶም ክሰርሑ ዝምነዩን። ትህኪት ናብ ምስምስ ትስሕበካ እያ፣ ትብዓት ግና ናብ ግብሪ ትወስደካ። ንስኻ ካበየነይቲ ወገን ኢኻ? ትህኪት ከም ሓሩጭ እያ፣ ኣብ ኣእምሮኻ ትበታተን። ንሓሳባትካ ክትረኽበሎም እንተደሊኻ ተንቀሳቐስ። ድቃስ ንሬሳ እዩ ዝምጥን፣ ምንቅስቓስ ግና ንህያው እዩ። ሎሚ ዝዘራእካዮ ጽባሕ ክትዓጽዶ ኢኻ። ህይወት ምቅላስ እያ፣ ምቑራጽ ግና ሞት እዩ። እስቆሮንጦስ ንብረትካ ፍልጠትካ እዩ ይብል። ትህኪት ግና ንፍልጠትካ ከም ዘይትጥቀመሉ ትገብር። ምፍላጥ ጥራይ እኹል ኣይኮነን፣ ምትግባር እዩ ዋና። ተንስእ እሞ ፍልጠትካ ናብ ተግባር ቀይሮ፣ ሽዑ እዩ ትርጉም ህይወት ዝበርሃልካ። ትህኪት ንነፍስኻ ከም ትኪ ትበታትና፣ ጽንዓት ግና ከም ኣኻውሕ ተደልድላ። ሎሚ ዝሃብካዮ ምስምስ ጽባሕ ሰንሰለት ኮይኑ ይኣስረካ። ካብ ሰንሰለት ትህኪት ርእስኻ ናጻ ግበራ። ስራሕ ናይ ነፍሲ መግቢ እዩ። ትህኪት ከም መጋረጃ ኮይኑ ንዓይንኻ ይሽፍኖ፣ ነቲ ኣብ ቅድመኻ ዘሎ ዕድል ካይትሪኦ ይዓግተካ። ብርሃን ንምርኣይ ምትንሳእ የድሊ። ብዘይ ድኻም ዝርከብ ዓወት ብዘይ ዋጋ እዩ። ነቲ ዋጋ ዘለዎ ህይወት ተጋደለሉ። ትህኪት ንሰብ ናብ ጸግዒ ተውጽኦ፣ ጻዕሪ ግና ናብ ማእከል መድረኽ ተምጽኦ። ታሪኽ ዝጸሓፍ ብደገፍቲ ትህኪት ኣይኮነን፣ በቶም ምስ ደቀስካ ተቓሊሶም ዝተዓወቱ እዩ። ሎሚ ታሪኽካ ክትጽሕፍ ጀምር። ትህኪት ናይ ድኽነት ኣደ እያ፣ ጻዕሪ ናይ ሃብቲ መፍትሕ እያ። ድቃስ ሓላፊ እዩ፣ ስራሕ ግና ቀዋሚ እዩ። ትህኪት ንሰብ የሕስሮ፣ ጻዕሪ ግና የንግሶ። ሎሚ ዘይተንቀሳቐስካ፣ ጽባሕ ክትጎዪ ክትግደድ ኢኻ። ትህኪት ንኣእምሮ የደንዝዞ፣ ጻዕሪ ንልቢ የንቅሖ። ቆሮንጦስ፣ ጥበብ ካብ ድንቂ እያ ትጅምር ይብል፣ ትህኪት ግን ድንቂ የብላን። ትህኪት ንህይወት የጸልምቶ፣ ጻዕሪ ንህይወት የቃልሖ። ምስምስ ናይ ሰነፋት መዕቆቢ እዩ፣ ተግባር ናይ ጀጋኑ መለለዪ እዩ። ትህኪት ከም ተመዛባሊት ኣላ፣ ጻዕሪ ከም ዓቃቢት ኣላ። ሎሚ ስራሕ፣ ጽባሕ ከተዕርፍ ኢኻ። ትህኪት ናይ ጽባሕ ጸሓይ ትጋርድ፣ ጻዕሪ ናይ ጽባሕ ዓወት ትወልድ። ትህኪት ንነፍሲ ትቐትላ፣ ስራሕ ንነፍሲ ተንቀሳቕሳ። ዓወት ካብ ጻዕሪ እዩ ዝርከብ። ትህኪት ንሰብ የድክሞ፣ ጻዕሪ ግና ንሰብ የበርትዖ። ሎሚ ዘይተመሃርካ፣ ጽባሕ ክትጠፍእ ኢኻ። ትህኪት ናይ ዕንወት መንገዲ እዩ፣ ጻዕሪ ናይ ዕቤት መንገዲ እዩ። ትህኪት ንሓሳባት ይበልዖ፣ ጻዕሪ ንሓሳባት ይፈጥሮ። ቆሮንጦስ፣ ትብዓት ምፍላጥ እዩ ይብል፣ ትህኪት ግና ፍርሒ እዩ። ትህኪት ንሰባት ንድሕሪት ይጎቶም፣ ጻዕሪ ንሰባት ንቅድሚት ይደፍኦም። ቆሮንጦስ ንነፍስኻ ኣለልያ ክብል ከሎ፣ ትህኪት ግና ንነፍስኻ ተሓብኣ እያ። መንነትካ ዝገልጽ ብትሰርሖ ስራሕ እምበር ብትሓልሞ ሕልሚ ጥራይ ኣይኮነን። ትህኪት ንዘለካ ተውህቦ ከም ዘይትጥቀመሉ ጌራ ተበላሽዎ። ካብ ዝሓሰብካዮ ድቃስ ተበራበር እሞ ንዓለም መን ምዃንካ ኣርእያ። ሎሚ ዝተኸልካያ ጻዕሪ ጽባሕ ናይ ክብሪ ኣኽሊል ክትኮነልካ እያ። ትህኪት ንህይወትካ ከም መጽሓፍ ከየንበብካያ ክትዓጽዋ ትገብረካ። ነፍሲ ወከፍ ካልኢት ካብ ዕድመኻ እያ ትቕነስ ዘላ። ግዜ ንማንም ኣይጽበን እዩ። ንስኻ ግና ንግዜ ክትቅድሞ ትኽእል ኢኻ። ብዘይ ስራሕ ዝሓልፍ መዓልታት ከም ደበና ብዘይ ዝናብ እዩ። ተንስእ እሞ ንታሪኽካ ብርሃን ዝመልኦ ገጻት ወስኸሉ። እቲ ዝዓበየ ድኽነት ናይ ገንዘብ ዘይኮነስ ናይ መንፈስ ትህኪት እዩ። ትህኪት ንልብኻ ኣበላሽዩ ንሓንጎልካ ብምስምስ ይመልኦ። ቆሮንጦስ ፍልጠት ሓይሊ እዩ ይብል፣ ጻዕሪ ግና ነቲ ሓይሊ መሳርሒ እዩ። ብዘይ ስራሕ ዝመጽእ ጸጋ የለን፣ እንተሃለወ እውን ነዊሕ ኣይጸንሕን እዩ። ንቕሓትካ ንተግባርካ ከነቓቕሖ ፍቐድ፣ ሽዑ ዓወት ናትካ እያ። ዓራትካ ምጭውቲ ክትመስል ትኽእል እያ፣ ግን ንሳ ናይ ሕልምታትካ መቓብር እያ። ትህኪት ጽባሕ ክሰርሕ እየ እንዳበለት ሎሚኻ ትሰርቀልካ። ሎሚ ዘይተዓወተሉ ሰብ ጽባሕ መመኽነይታ ክደሊ ይነብር። ካብ መመኽነይታ ወጺኻ ናብ ተግባር እቶ። ታሪኽ ዝዝክሮም ነቶም ዝደኸሙ እምበር ነቶም ዝደቀሱ ኣይኮነን። ትህኪት ከምቲ ዝተበላሸወ ማይ ንነፍስኻ ዘበላሽዎ፣ ምንቅስቓስ ግና ንህይወትካ ዕድልን ጽሬትን ይህቦ። ቆሮንጦስ ዘይተመርመረ ህይወት ዋጋ የብሉን ኢሉ ነይሩ። ትህኪት ግና ንህይወትካ ካይመርመርካያ ከም ተኸታታሊት ድራማ ክትሓልፍ ትገብራ። ተንስእ እሞ ዋና ህይወትካ ምዃን ብተግባር ኣርእያ። ሓጺን እንተዘይተጠቂምካሉ ይምርት እዩ፣ ሰብ እውን እንተዘይሰሪሑ ይደክም እዩ። ጻዕሪ ንኣእምሮኻ ይስሕሎ እዩ፣ ንመንፈስካ ድማ የሐድሶ እዩ። ሎሚ ዝፈሰሰ ረሃጽ ጽባሕ ናይ ሓጎስ ንብዓት ኮይኑ ይፈስስ። ንትህኪት ሰዓራ እሞ ናይ ነፍስኻ ጅግና ኩን። ብዘይ ጻዕሪ ዝርከብ ነገር ከም ትኪ ብኑን እዩ። ትህኪት ግና ብቐሊሉ ክትረክብ ኢኻ እንዳበለት ተታልለካ። ሓቀኛ ክብሪ ካብቲ ብረሃጽካ ዝመጽእ ዓወት እዩ ዝርከብ። ካብ ድቃስካ ተበራበር እሞ ዓለም ሰራሕተኛታት እያ እተኽብር። ህይወትካ ንምቕያር ካብ ተግባርካ ወጻኢ ካልእ መንገዲ የለን። ቆሮንጦስ ጥበብ ካብ ምስትንካር እያ ትጅምር ይብል። ትህኪት ግና ነቲ ንጥፈት ኣእምሮኻ ኣጥፊኣ ዓቢ ነገር ካይትምነ ትገብረካ። ካይተገረምካን ካይተመርመርካን ዝሓልፍ መዓልቲ ባዶ እዩ። ኣእምሮኻ ንኽሰርሕ ሕቶታትን ብድሆታትን የድልይዎ እዮም። ተንስእ እሞ ንዓለም ብሓድሽ ዓይኒ ተመልከታ። ምንቅስቓስ ንነፍሲ ጽሬትን ብርሃንን ይህባ። ከምቲ ዘይውሕዝ ማይ ዝገማሚ፣ ሰብ እውን እንተዘይተንቀሳቒሱ ይበሊ እዩ። ትህኪት ንውሽጣዊ ሓይልኻ ሸፊኑ ከም ድኹም ንኽትነብር ትገብረካ። ሓቀኛ ጥዕና ካብ ረሃጽካን ድኻምካን እዩ ዝውለድ። ሎሚ ንነፍስኻ ብጻዕሪ ሕጸባ እሞ ክትበርህ ኣርእያ። ጣዕሳ እቲ ዝኸበደ ናይ ትህኪት ሳዕቤን እዩ። ሎሚ ኣይኮነን ኢልካ ዝገደፍካዮ ዕድል ኡፍ ይብለካ። ግዜ ክትመልሶ ዘይትኽእል እንኮ ሃብቲ ምዃኑ ኣይትረስዕ። እስቆሮንጦስ ግዜኻ ንነፍስኻ ንምምሕያሽ ኣሕልፎ ይብል። ትህኪት ግና ነቲ ዕድል ሰሪቓ ናብ ባድነት ትወስደካ። ትብዓት ማለት ትህኪትካ ሰቢርካ መድረኽካ ምሓዝ ማለት እዩ። ብዙሓት ሰባት ብውሽጦም ጀጋኑ እዮም፣ ግና ትህኪት ኣሲራቶም ኣላ። እታ ቀዳመይቲ ስጉምቲ ካብቲ ኩሉ ዝኸበደት እያ። ሓንሳብ ምስ ጀመርካያ ግና መንገዲ ባዕሉ ይኽፈተልካ እዩ። ሰንሰለት ስንፍናኻ ሰቢርካ ሎሚ ናብ ግብሪ እቶ። ካብ ስራሕ ምህዳም ማለት ካብ ሓላፍነት ምህዳም ማለት እዩ። እስቆሮንጦስ ንፉዕ ዜጋ ማለት ሰራሕተኛ እዩ። ሃገርን ወለዶን ዝሃንጹ ደገፍቲ ትህኪት ኣይኮኑን። በቶም ምስ ድኻም ተፈቲኖም ታሪኽ ዝሰርሑ እዮም። ታሪኽካ ንምጽሓፍ ካብ ድቃስካ ንላዕሊ ጻዕሪ የድልየካ። ትህኪት ንኣእምሮኻ ከም ጸልማት ደበና ይጋርዶ። ጻዕሪ ግና ከም ጸሓይ ኮይኑ ንመንገድኻ የብርሃልካ። ምስምስ ምብዛሕ ናይ ድኻም ምልክት ምዃኑ ኣይትረስዕ። ጅግና ሰብ ስራሕ ይፈጥር፣ ሰነፍ ሰብ ግና ምስምስ ይፈጥር። ካብቲ ምስምስ ወጺኻ ናብቲ ሓቀኛ ብርሃን ተመለስ። ውሽጣዊ ሰላም ካብቲ ዝሰራሕካዮ ስራሕ እዩ ዝርከብ። ብትህኪት ዝሓለፋ መዓልቲ ንልቢ ጭንቀትን እዩ ዝመልኦ። ብጻዕሪ ዝወዓለ ሰብ ግና ምስ 10 ዕግበት ይድቅስ። እስቆሮንጦስ ዕግበት ናይ ነፍሲ ሃብቲ እዩ ይብል። እቲ ሃብቲ ንምርካብ ሎሚ ተጋደል እሞ ስራሕ። ትህኪት ንሰብ ካብ ክብሩ ተውርዶ እያ። ዝሰርሕ ሰብ ኩሉ ግዜ ኩሩዕን ብሩህን እዩ። ካብ ሰብ ተጸቢኻ ምንባር ንነፍስኻ ምርካስ እዩ። ብኢድካ ዝመጸት እንጀራ ካብ መዓር ትጥዕም። ክብርኻ ንምሕላው ሎሚ ካብ ድቃስካ ተንስእ። ኣብ ዓለም ዘሎ ኩሉ ጽባቐ ናይ ጻዕሪ ውጽኢት እዩ። ህንጻታት፣ መጽሓፍቲ፣ ጥበብ፣ ኩሉ ብረሃጽ ዝመጸ እዩ። ትህኪት ግና ዋላ ሓንቲ ኣሰር ካይገደፈት ክትሓልፍ ትገብረካ። ታሪኽካ ኣብ ሑጻ ዘይኮነስ ኣብ እምኒ ጸሓፎ። እምኒ ንምጽሓፍ ድማ ሓያል ጻዕሪ የድልየካ። እስቆሮንጦስ ክፉእ ሰብ ንትህኪት ይመርጻ ይብል። ምኽንያቱ ትህኪት ንነፍሲ ዕንወት ትዳሎ እያ። ጻዕሪ ግና ንነፍሲ ክብሪ እዩ ዘዳልዋ። ሎሚ ዝዘራእካዮ ጻዕሪ ጽባሕ ናይ ሓጎስ ዓጺድ ክኾነካ እዩ። ተንስእ እሞ ነቲ ናይ ክብሪ መገዲ ጀምሮ። ትህኪት ንሰብ ከም ንፋስ ዝወስዶ ሰንሰለት የብሉን ትብል። ጻዕሪ ግና ከም መህለቒ ኣብ ዓቢ ዕላማ የጽንዓካ። ብዘይ ዕላማ ምንባር ንነፍስኻ ምጥፋእ ማለት እዩ። ዕላማኻ ንምርካብ ድማ ካብ ዓራትካ ክትወጽእ ኣለካ። ዓለም ነቶም ደው ዝበሉ ኣይትጽበዮምን እያ። ፍርሒ ምስ ትህኪት ተሓዊሱ ንሰብ ንድሕሪት ይጎቶ እዩ። ክወድቕ እየ ኢልካ ካብ ምንቅስቓስ ኣይትቆጠብ። እስቆሮንጦስ ምውዳቕ ዘይኮነስ ምትንሳእ እዩ ትብዓት ይብል። ሎሚ ወዲቕካ ተንስእ እሞ ስራሕካ ቀጽል። ትህኪት ግና ከይጀመርካ ክትወድቕ ክትገብረካ እያ። ትህኪት ንኣእምሮኻ ከም ባዶ ቤት ይገብሮ። ኣብ ባዶ ቤት ድማ ሓሳባትን ጭንቀትን ይነግሱ እዮም። ኣእምሮኻ ብስራሕን ዕላማን እንተመሊእካዮ ሰላም ይረክብ እዩ። ጻዕሪ ንነፍስኻ ዝሕሉ ዋርድያ እዩ። ንነፍስኻ ንምድሓን ሎሚ ብስራሕ ተጸመድ። ግዜ ካብ ወርቂ ንላዕሊ ዋጋ ኣለዋ። ወርቂ እንተጠፊኡ ክርከብ ይኽእል እዩ፣ ግዜ ግና ኣይምለስን እዩ። ትህኪት ነቲ ክቡር ግዜኻ ብኾንቶ ትበልዖ ኣላ። ንነፍሲ ወከፍ ካልኢት ትርጉም ሃባ። ናይ ጽባሕ ጅግና ሎሚ ግዜኡ ዝጥቀመሉ ሰብ እዩ። እስቆሮንጦስ ፍልጠት ባህርያትካ ምቕያር እዩ ይብል። ትህኪትካ ፈሊጥካ እንተዘይቀይርካዮ ፍልጠትካ ባዶ እዩ። ብዛዕባ ጻዕሪ ምዝራብ ጥራይ እኹል ኣይኮነን። ተንሲእካ ናብ ግብሪ ምእታው እዩ እቲ መፍትሒ። ሎሚ ባህርያትካ ምቕያር ንዓለም ኣሰንብዳ። ትህኪት ንሰብ ከም ጽላሎት እያ። ብርሃን ጻዕሪ ምስ መጸ ግና ትጠፍእ እያ። ኣብ ጸልማት ተሓቢእካ ኣይትንበር። ብርሃንካ ኣውጽእ እሞ ንዓለም ኣብርሃላ። ስራሕካ እዩ እቲ ንዓለም ዘርእየካ ብርሃን። ንነፍሲ ወከፍ ስራሕ ንነፍስኻ ሓድሽ ክእለት ትምህራ። ትህኪት ግና ካብ ትምህርቲ ትዓግተካ እያ። ብዘይ ስራሕ ዝዓቢ ሰብ የለን። ዕቤት ካብ ብድሆታትን ጻዕርታትን እዩ ዝውለድ። ሎሚ ድኸም እሞ ንዓለም ክትመርሓ ተዳሎ። ትህኪት ንሰብ ናብ ሕሱር መዘናግዒ ትወስዶ፣ ጻዕሪ ግና ናብ ጥርዚ ዓወት ተብጽሖ። ሕሱር ሓጎስ ንሓጺር ግዜ እዩ ዝጸንሕ፣ ረዚን ዓወት ግና ንዘለኣለም ታሪኽ ይኸውን። ንስኻ ታሪኽ ንምስራሕ ዝተፈጠርካ ምዃንካ ኣይትረስዕ። ቆሮንጦስ ምፍላጥ ጥራይ ዘይኮነስ ምኽኣል እዩ ዋና ይብል። ምኽኣል ድማ ካብ ምልምማድ ካብ ጻዕርን እዩ ዝመጽእ። ትህኪት ንዓቕምኻ ሸፊና ኣይትኽእልን ኢኻ ትብለካ። ንስኻ ግና እኽእል እየ ኢልካ ብተግባር ኣርእያ። ብቕዓትካ ዝግለጽ ብስራሕካ ጥራይ እዩ። ኣብ መወዳእታ ትህኪት ንጸላኢኻ ዕድል ምሃብ ማለት እዩ። ጻዕሪ ግና ንርእስኻ ክብሪ ምሃብ ማለት እዩ። ንርእስኻ እንተ ኣኽቢርካያ ዓለም ተኽብረካ እያ። ቆሮንጦስ ከም ዝብሎ ህይወት ብግብሪ እያ ትምዘን። ተንስእ፣ ንትህኪትካ ሰዓራ እሞ ናይ ታሪኽካ በዓል ቤት ኩን። ሎሚ ንትህኪት እንተ ስዒርካያ ንመላእ ህይወትካ ኢኻ ስዒርካያ። ዓወት ማለት ካብ ሰማይ እትወድቕ ተኣምር ዘይኮነስ ካብ ኣብ ውሽጥኻ ዘሎ ስንፍና ተፈልዩ ዝወጽእ ናይ ጻዕሪ ረሃጽ እዩ። ቆሮንጦስ ከም ዝብሎ እቲ ዝዓበየ ዓወት ንርእስኻ ምስዓር እዩ። ስለዚ ሎሚ ምስቲ ድኹም መንነትካ ተባእስ እሞ ምስቲ ጅግና ተውህቦኻ ተዓረቕ። ዓለም ንስኻ ክትሰርሕ ጥራይ ዘይኮነስ ክትዕወት እውን ትጽበየካ ኣላ። እዚ ትሕዝቶ እዚ ንልብኻ ኣነቓቒሕዎ ሓድሽ ብርሃን ሂብካ እንተኾይኑ ንዓኻ ጥራይ ኣይትሓዞ። ላይክ ብምግባር ሞራል ሃበና። ሸር ብምግባር ድማ ንኻልኦት ኣሕዋትካ ካብ ድቃስ ትህኪት ኣበራብሮም። ከምዚኦም ዝበሉ ህይወትካ ዝቕይሩ፣ ኣእምሮኻ ዘብልሑን ጥበብ ዝመልኦም ቪድዮታት ኩሉ ግዜ ንምርካብ ሳብስክራይብ ምግባር ናይዚ ዓቢ ስድራ ቤት ኣባል ኩኑ። ርእይቶኹም ኣብ ኮመንቲ ጽሓፉለይ። ብሓባር ንብራህ፣ ብሓባር ንዕበ። የቐንየልና።